ነገር ተብለው በተረፈ ኤርትራኖች አልተዋጉንም የኛ ስህተት ነው ኦር መንግስቱን እንትን አድርገውናል አሉት። አጋጣሚ ሆኖ ቴዲ ይሄን ቶፒክ የከፈትከው ቀኑን በጣም አሪፍ ነው። ከሁለት ቀን በኋላ የሚከበር በኤርትራ ታሪክ ውስጥ ስርየት ፈንቀል የሚባለው ፌብሩዋሪ 14 የሚከበረው የናደው እዝ መደምሰስ። አንድ ታሪክ ላስታውስህ ቴዲ። ናደው እዝ እና ኢትዮጵያ ኤርትራ ውስጥ የነበሩት ማጆሪቲዎቹ ከሁለተኛ አብዮታዊ ሰራዊት ጀምረ እስከነ ናደው እዝ ዘንዶ እዝ ሞርዳን ከ500 ሺህ በላይ የሚሆን ጦር ነው የነበረውና በሰዓቱ የምጽዋ መያዝ ለኤርትራ ኃይሎች በጣም አንገብጋቢ ሁኔታ ነው የነበረው። ምጽዋ ላይ ያለው ከ8 በላይ ኮሮች የናደው እዝ የተለያዩ ናደው እዝ ማለት ዋን ኦፍ በጣም ታላቅ እዝ ነው የነበረውና የኤርትራ ኃይሎች ያንን መደምሰስ እንደማይችሉ ያውቁት ነበር። አንድ ነገር ነው ዛሬ ላይ የኤርትራ መከላከያ ሚኒስቴር የሆነው ጀነራል ፊሊጶስ አንድ ነገር ነው እንትን ያደረገው ከሱዳን መሪዎች ጋር ሄዶ ምንድን ያደረገው መሬታችሁን ልቀቁልን ኦል ዘ ዌይ እኛ ምን ሰራው ኦፕሬሽን አለ። የሱዳን መንግስት ያን ነገር እንደማይፈቅድላቸው ያቅ ስለነበረ ከነሱ ጋር ይዋጋ የነበረውን የደቡብ ሱዳንን ለምን ያህል ጊዜ ነው የተዋጓቸው ብለዋቸው ለ13 ዓመት ያህል ሲሏቸው እኛ በአንድ ቀን ውስጥ ይሄን እንደመስሷለን ተተኳሾችና ታንክ ብቻ ስጡን እኛ የደቡብ ሱዳንን እንትን እንምታላችሁ አላቸው። በዛ ዲል አደረጉ። የደቡብ ሱዳን የነጆን ጋራንግ እንትን የነበረው ተመታ። የሱዳን መንግስት ፈቀደላቸው። ኦል ዘ ዌይ ምንድን ያደረጉት ቀጥ ብለው አሶሳ ነው የገቡት። አሶሳ ላይ የነበረውን የደርግ ትልቁን ሚሊቴሪ ካምፕ አታክ አደረጉ። ልክ ግን አሶሳ ሲገባ በዛ ሰዓት ላይ የሻዕቢያና የደርግ ወታደሮች ኮድ ይሰራረቃሉ። ደይኖ የፊሊጶስን ኮድ በደንብ ያውቁታል። ልክ አሶሳ ሲገባ ፍሪኩዌንሲውን ኦፕን ያደረገው እና እዛ ቦታ ላይ የጦርነት እንትን ሲል ቀጥታ የነበሩት ጀቶች አይሮፕላን ምናምን በሙሉ ቀጥ ብለው ነው ወደ እንትን ሄደው ቴክኒክሊ ምጽዋ ላይ የነበረውን እዝ እያሳሱስ መጡ። ወዲያውኑ ሻዕቢያዎች ያንን አታክ አደረጉ። ይሄ የፈንቅል የሚባለው የናደው እዝ በዚህ ደረጃ መደምሰስ ሆነ ማለት ነው። ለዚህም ገት ወኔ ዕውቀት ያስፈልጋል ማለት ነው። ሌላው ቅያ እስራን ሸሞንተን የሚባለው ነው። ቅያ እስራን ሸሞንተን የሚባለው ከ28 በላይ ጀቶችና አይሮፕላኖችን ያቃጠሉበት ታሪክ ነው። ያንን ለማድረግ ደግሞ የ3 ወር ኦፕሬሽን እና ጥናት ነው የተደረገው። 28 አይሮፕላኖችን ጀቶችን መሃል አስመራ ከተማ ላይ ደርግ ይጠቀምበት የነበረውን አቃጥለውታል። ይሄም መንግስቱ ኃይለማርያም መጥቶ በዛ ኦፕሬሽን ላይ ከነበሩት ከ6ቱ ሰዎች ውስጥ አንድ ሰው ነው የሞተው። የዛን ሰው ሬሳ ሲጎትቱት መንግስቱ ኃይለማርያም ይሄ ጀግና ነው የጀግና ቀብር አድርጉለት ነው ያለው። ያ ዘመን የደርግ ዘመን ነው። ይሄ ዘመን ደግሞ የአብይ ዘመን ነው። መንግስቱ ኃይለማርያምን ያሸነፈው ኢሳያስ አፈወርቂ አሁን ያለው በልጁ በአብይ አህመድ ዘመን ነው። አሁን አብይ አህመድ ያለበትን ቁመና ሊዋጋ ውጊያ ማይቀር ከሆነ ሊዋጋ ወደ የተዘጋጀለትን ነገር ፊት ለፊት አስቀምጥና የሚቋቋሙ ወይም ልትቋቋሙት ይመስላል አብይ አህመድ አለ። ቴዲ ምን አለ መሰለህ አይ ቲንክ አሁን ታሪክ ራሱን ሊደግም ነው። በሰዓቱ የነበረው የደርግ ጀነራሎች እስራኤል፣ ራሻ፣ አሜሪካ ከፍተኛ የሆነ ወታደራዊ ትምህርት የተማሩ ጀነራሎች ናቸው። በአሁኑ ሰዓት ላይ ያሉት ማጆሪቲዎቹ ጀነራሎች ደግሞ የሻዕቢያ ምርኮኞች ናቸው። በአሁኑ ሰዓት ላይ ፍጹም አብይ አህመድ ጂኦፖለቲክሱን መረዳት አልቻለም። ሻዕቢያ ኤርትራ ዋን ኦፍ ዘ ግሬተስት ካንትሪ እና የዚህ የክልላችን ሴንተር ኦፍ ግራቪቲ ፖለቲካሊ ሴንተር ኦፍ ግራቪቲ እየሆነችበት የመጣው ሰዓት ነው። በአሁኑ ሰዓት ላይ የአብይ መንግስት ከተለያዩ ዓለማት ላይ ውግዘት እየደረሰበት ነው። ሱዳን ላይ ያደረገው ከአርኤስኤፍ ጋር የሚያደርገው ከነ ዩናይትድ አረብ ኤምሬት ጋር የሚያደርገው የኤርትራ መንግስት እጁን አስረስሞ ከነ ሳውዲ ጋር በሚያደርገው ከፍተኛ የሆነ ሪሌሽንሺፕ የአብይ ከፍተኛ ቀላቢ የሆናቸውን ዩኤኢን እጇን እየቆረጠ ነው ያለው። መርሐባ ተዛረብስኪ ጎጆ ሰላም ዲ وريت لك هذه هو ريت يا ترى يشارك هذا لها تيك توك وجهوي ما انت انا بس شريك هذا لها تعرف مع كل زي لك حقوق ما انا عبا انا اجرا كده ورد عنده وين بصلاه تاكل زي وين بصحت انت حقهم اليوم لا تعرفنا تحب على شاشه كان يقول كومنت صحيح تتاخذها
አንተ አጥሞሎ ነው አንቺ ትብላለህ አትካ ፍቅር ነው ይሄ አንቺ ትብላለህ አንተ የኔ ፍቅር ነው ትብላለህ እሺ ችግር የለውም በቃ ምንድነው እሱ በቃ አማርኛ በቃ ሄደች ዋታፕ ማን ቆይ አንተ እሱ ጋር ነው ደህና ነህ ቆይ አንዴ የሚለው ደህና ነህ ደሞ ቆንጆ ነው ከመይነሽ አንተ ጽንዕሞ ኮፍ ብላለሁ ጥቡ ገበርኩ ማለት ነው ከመይነሽ ቆንጆ ነገር ነህ እንታይ ባህልሽ ቆንጆ ነህ እንዴ ጻፍና አታህቲ ፊት ቆንጆ ነው ኦኬ የስቀኛለ ክብረት ያባሽ ይሄ ቆንጆ ነው ሰማዕኩሽ እኮ ክብረት ያባሽን ባህልኩሽ ወይ የስቀኛለ እሺ አንተ ጽቦ ነው አንተ ጽቦ ነው ጽቡቅ አንተ ጽምዶ ነው ፈፋህ እንጃ ዋት ይቆይ ዋጣን ማሰለኝ አንተ ፋኒ ፍቅር ድፍነት ዲው ትሰርሕ ትኽእል ዲኻ ብኢልካ እንደገና እንዲህ ትፈሪ ድኽነት ፍቅር ተጀሚርካ ኣነ ሕጂ እዚኣ ይሰርሕ ምስሊ ኣለኹ ግርማካ ትምህርተይ ገለ ይገብር ኣለኹ ፍቅሪ እንተሒዘ ናታ ፍቅሪ ድኽነት ይባይ ዘወይ ኣገዲ ስራሕካ ዘስራሕካ ገለ ትባስ ሚኒት ትበሃል ናው ትብል ኣነ ታይ በቃ ሓቀ እመኑሉ እዚ ፍቅሪ ድኽነት እዩ ድኽነት ዝእትወልካ ገለ ደልየ ትብለካ ትሰደላ ታይ ሕማም ዘይነ ፍቅሪ ድኽነት ይባይ ዘወይ ተጋጊኻ ኣብ መንጎ ስራሕካ ትድውለልካ ከምኡና ታይ ኔበሎ ኣይ ሕማም ዘይነ ስራሕካ ግን ፍቅሪ ኮ በቃ ኣለካ ምስ ፍቅሪ እንድሕር ዘይብል ተኾንካ ግን ተሪልካ ናብ ዕላማኻ ጥራኻ ተተኩር በቃ ከመይ ገይረ ኣነ የብል ከመይ ገይረ ትተዓዛዘብካ በቃ ኣለካ ምስ ዝኾነ ካልኣይ ዘይብልካ ተኾንካ ትተዓዛዘብካ ኣይዛረብልኻ ኔበሎ ፍቅሪ ኔበሎ ዕላማኹም ካያሮም ፋኒ ተጠንቀቅ ዋጋ ይከፍል ታይ ኮይኑ ስማን እንዶ ፋኒ ኣነ ሕጅስ ዕላማይ ፍቅሪ በቃ ዕላማይ ፍቅሪ እዩ ሕጅት ዕላማይ ፍቅርስ ከመይ ገይረ ክሃርሙ ላ ኣነ ባይዞ ንስኮ ሰብከ ከመራይ ዘሎ ኣነ ግን ፍቅሪ ፍቅሪ ግን ዕላማይ ክሃርም ኣይክእል ዝሃርም ኮይኑ ይስማዓኒ ባይዞ ኣነ ዕላማይ ክሃርም ተኮይነ በቃ ኣለካ ምስ ዝኾነ እስኻ ካልኣይ ዕላማ ስለ ዘምርካ መጀመርያ ዕላማ ክሃሪምካ ድሓርና ፍቅሪ ኢኻ ኣነ ከዓሲ ዕላማ ይብለኝ ካልእ ፍቅሪ እዩ ዕላማይና ከመይ ገይረ ክሃርሙ እንታይ ትምክርኒ እሞ ህበል እንዴ ኣነ ባይዘወይ ንሰው ነፍሲ ኺ ኣነ ዕላማይ ሃሪሜ ፍቅሪ በቃ ኣለካ ምስ ቀስ ኢሉ ናተይ ዝብላ ኣምላኽ ናተይ ዝብላ በቃ ናተይ ቀስ ኢለ ብተሓድየ የማነኝ ፀጋመይ ድሕረይ ቅድመይ ኣስተባሂለ እንተኸይደ ዕላማይ ክሃርሜ ድሕር ኣብ ፍቅሪ ተኣትየ ምፅእ ኢለ ግን ኣለካ ምስ ነታ ጓል ኣንስተይቲ ግዜ የድልያ እዩ ወዘተ ብዙሕ እዩ ዘድልያ ባይዘወይ ስለዚ ዕላማ ተታርፈካ ባይዘወይ ጓል ኣንስተይቲ ወተባዕታይ ጓል ኣንስተይቲ ዕላማ ተዝርፈካ ዋ ታይለና ዳኣ ዕላማ ምትፈኩም ከመይ ጌርና أنت أقولكم أن إيدكم تحزبون دينا أنت نعم نساعد كان قبل أملاخ يمكن نعم سلام يكون أوي سخنا قرح خانوني همو ميكيل هبته تجيرك يا أخي قرحني بجو حيلك How are you? How are you, mother? What? انت نمني ها مازر سبلا زلها رمسوس لو ميكي لها بتاعت وكاني بفص مديت وكا زي تعلل انت لي خطوه كمو في اللي زمان اي تبرد تطلع على مسخ عايز كاس لي نعم ها تبرد تطلع على مسخ عايز كاس لي نمن انا شي حنقل انت وقت انت اكيد طنع ما بزق زي قالوا هذا زي ايوه سمعت قري مني يوز دادي
ማለት ناديك حجز ودس نتني ودو حزلو مسقال كلها سي ناس ركع خلها فيديو تلي حزاتلو حال سلي حزاتلك نفرز كابغرم جو كم كاي هونتني جلاي نبل كولو صغابي غادي حمنا نبل كاي خلها اليوم غاس تبلك اني رام سنار نو غنسا يبل على نيرا حجي كن تاسل سالا بس كاس على خاو سليا بسبب على نيرا بلعني روا اكورتي يوم كفلكم نيركم اصلا تعالوا لك شان يركم لا حتى فرزقي لي انت ارينو غاي ارينو لك الو وشو ابدي اي تحزن غبرنا يفلتني شحن شميتني يوم قالت اكيد طيحن سواتر دحني انت لهم جعو كم دي هيزر له ابيتي بزر بعي بتنادي رست شحن في شميت تقريبا بت سبلكي ወደ حرام ወዳታ ይሽምካውት ዋሽ አንገለ መደም ተአከቡ ሽምካውት አቢልዋ አቢቴ ኩዙር በሃይ ሰብስክራይብ ጎር ላይ ሎ ፍሬዝ አንገብሪና ሰብስክራይብ ጎር ላይ አትጂ ሶሎ ቦታው ቢለ ትራይ ስለለም ሰው ጥራህ ነው ሰው ኩዙር በሃይ ሎ كده حكوا له بني عبد አንተ ለቃሎ ሻንገለ ታኪው ተነያም ስለሽም ተሰዋታሉ ስለቲ ተበግሶኹም ኩሉ ነገርኩም ብጣዕሚ ዝድና ሚሊ ኩሉ ግዜ ይርኤካይ ኣይንፋለጥኒና ኣነ ናይ ሶሻል ሚድያ ሰብ ኣይኮንኩን ግን ስቃይ ሕዋተይ ዝርዳእ ብግቡእ ንነዊሕ ዓመታት ትካል ሱርባና ምስ ባባ ጆርጆ ኮይና ብሓንሳብ ዝፈቀዶ ሕልናና ዝፈቀዶ ሰብኣውነት ደሪኽና ንጎይ ሕዋትኩም ኢና ስለዚ ምጥንቃዕ ዘድልዮ ጉዳይ ግን እዩ ናይ ሊብያ ብሕልፊ ዋላ ሕጂ ናይ ግብፂ ከምኡ እንዳኾነ ይኸይድ ኣሎ ገንዘብ ዝፈትሖ ሽግር የለን ጊዜያዊ ፍትሕ ከምፅእ ክእል ይኸውን ግን ባዕሎም ኣብኡ ዝነበሩ ከም በዓል ከበሳ ነግርኹም ኣለዉ ገንዘብ ዝፈትሖ ነገር እውን ኣይኮነን እዞም ሰባት ደድሕሪኦም ስለዚ ባስሓባ ሚልሓወይ هو انا عاخ صاحبي لندي يا ريت انا كاوي ሚልሓወይ ኣነ ኮርነርካ وانا انت تنهمي حتى ودمو يا ريت السي تودع لنا انت معك التحفتي السخي بوش تترخبين تدبلت مالتي تدبلت السخي ترخبين اب 3 4 خيبه حامتا حجه تقوم لا دلو غيركي حج بزي على غيرتي بعد خطحتين تخليك مالتي بوش تتصحفالا بما اقول لكم انا تناتي حسب مالتي انا ايموشنال كاين له سوري انا عايز لي استغرب استاذ حشد إلسا ምናልባት ውን ፈልጣኒ ኾና ብብዙሕ ግዜ ብማማ ኤልሳ ዝፈልጡኒ ኤልሳ ጭሮም ኣይኮንኩን ምድንጋር ከይፍጠር ኣይኮነክን ኣነ ፈልጠክን ደ ሓንሳብ ሕጂ ባዕልኺ ኤልሳ ሓፍተይ ፕሊዝ ክንሪአን ፀኒሕና ኢና ኣነ ቪድዮ ኣይድልን ይኽእል ፀኒሐ ከም ሓፍቲ ከም ኩሉ ነገር ትገብርዮ ሕጂ እውን ባዕልኺ ብውሽጢ ሃይልኪ ኮንታክት ግበሬን ካብ ንክስቶ ክስቶ ኢልና ሕጂ ሳልሳይ ወለዶ ዝበፅሕ ድሮ ከማን ኣብዛ ናይ ሚድሊ ከለናሲ ንዋጋዕ ዕዳጋ ድኾኑ እዮም እዞም ኣትዮም ፀንሑ ክብሎም ኣይሓይሸኒ ሚድሊ ሓብ ስቶሪ ኣነ ተራእየን እየ ዛረብ ማሲ ክሸጥዎ ንኽእሉ ዝኾነ ነገር ክገብሩ ክእሉ ካብኡ ውፅኦም ብካልእ ክገብርዎ ስለ ድኽእሉ ባዕልኺ ርኸብ እየን ይስማዕ ኣለኹ ዶ ድምፂ ታሊፎን ይድወለለና ሳተን ክኾና እውን ተኽእሎ ኣሎ ሚሊ ኣርኪ ኣብዚኣ ሓንቲ ግዜ ክዛረብ ከምቲ ባህል ፀንሕ እንድሕር ሰሊ እንድሕር ዘይኮይኑ ፀገም ብዛዕባ ሰሊ ዘይሕትታ ወይ ከዓ ሕልን እዚ ሂወተን ኣብ ሓደጋ እንድሕር ዝያ ድዩት ናይ ጥዕና ናይ ካልእ ፀገም ትኮይኑ ንስኻ ሓዝያ እዚኣ ጉዳይ ፅቡቅ ጌርኪ ሓብትና ዝኾነ ይኹን ተሎኻ ዘድሊ ነገር ተሎኻ ንሕና ኣብዚኣ ኣለና ዝኾነ ዘድሊ ማለት እዩ ክትሕብራና ኸ ንሕና ኣብዚኣ ኮይና ኸ ኣብዚኣ ዘለዉ ኸ ኩሎም ምሳኹም ኣለዉ زين حواتنا زين خلنا المغنيات يلا أجوها كرخبك يميل حوي أجوها فلو جرك الله خرجي كم زبالكم معنا ناي سوشيال ميديا سواء كون أب تيك توكون نزينا يجيب سزلو قداي نمكتت عليه كيف يتيمبر جزيون سلازيله أب تزنت فو أو ترح زنتف أبليبيا وحس جزاز بحال ويسيف هاوس نقوله زخفتنا يون على لون على بابا جوجو سلازي كل جزء بحلنا تبجسنا إن نصرحه عامنا أزفاده هنجبرينا أجاهم سلام حوات مين العربي سلام هلو باك كلهم ثانك يو إلسا حفتي كورتها حبلنا بجهات قديس تجمع على بوش ترهبلنا إيش نمبر سرد على يحوات
ምክንያቱ እንታይ መስሊክ ኤልሳ ሓፍተይ ኣብ ዘማብ ናሕና ክነውፅን ዝብሉ ትረዲኽኒ ኣነ ቅድሚ 2 ወርሒ ሓፍተይ ተታሒዛ ነራ ትረዲኽኒ ሕጂ ንሕና ኣሚና ሓደ ሰብ ኦኬ በቃ ገለገለ ኢልናዮ ካብኡ ናብዮም ዝቀያይርዎን ሕጂ ግን ባዕልኺ በቃ ብኸመይ ከም ዝወፃ ገለ መለታት ተስተብል ኣለኪ ንሓርቴን ኣሕዋትና ሃይጆኹን ክትወፃእኽን ዓቕሊ ኣባሓወይ ወፂና ኮይንና ካብ ቤት ማእሰርቲ ወፂና ኣነ ከማን ምስ ማዙ ትብልና ሞኒ ድብል ናይ ሞኒ ካሽ ምዃኑ እዩ ሳልሳይ ሽማግለ ኮይነ እዚ ጉዳይ ዝኽርየ ኢለ ሓሲበ ነይረ ኣብ ቤት ማእሰርቲ ኮና ኢለን መወዳእቱ እሰን ኣብ ቤት ማእሰርቲ ኮና ዘለዋ ማኒ ላውንድሪ ይፀኒሑ ኣጋጣሚ ግርህነቱ ፈልጦሞኒ ሚሊ ማኒ ላውንድሪ ይፀኒሑ ዳ እምበር ወላ ሓንቲ ካልእ ፀገም የብልን ኣብ ቤት ማእሰርቲ ኮና ዘለዋ ግን ሓገዝ ዘድልየና ኣሎ ኢለን ሕጂ ብታቕንዕና መፅና ኣለዋ እቲ ሻውል ዝበሃል ንባዕሉ ከማን ምስ ወዲ ማሩ ርክብ ኣለዉ ድይብሉን ፈለው ኢለ ስለ ዘለኹ ፅቡቅ ጌረ ከፃርየ ምስ ሞኒካ ርክብ ያለው ይተርፍ እስካ ክትሞክርኒ ኣኒ ኣጎንባሕ ብለ በዚ ጨጉሩ ሒዘ ባይድ على حماق ናው ኣነ ክደቅስ እየ ጎደቅስ እስካ ጎደቅስ ያላ በለሽ ቻው ብሮክሌቲ አይ ላቭ ዩ ኒሳ good night صليتي دقوا تاي تمرت لك بيمس دا الجنة لقاويس تاي كبايس تمرت وسيلة كلب روات لنا قال يوكي كلب سكل ده أذكر وقت عيلات من بدقي ما تلك أم زفزاز راكي حافظة ونحنا بزعبة زتقفز ولا هزبينا نزعب زلنا بزعبة والكسبات هيكوننا እሱ እትነት ጸገማት ከከማ ጣምቶም ጥምቶ ጸገምኮ ከም ጸገም ድሕሪ ይኹን ከም ሳይሓት ጽቡቅ ማለት ትጽሕፍ ነርክ ራኪ ኣነ ጸገም ብምንታይ ዓይነት ጥምቶ ናት ያተሓሳስበለኒ ናትኩም ከኣኒ ብምንታይ ጥምቶ ናትኩም ተሓሳስባለኩም ነናትና ፕሪስክሪፕሽን አለ ነናትና ተሓሳስባለና ስለምንታይ እስከማ ይኩን ተኸዋና ድምጽ ህዝብና ክንከውና ወጥ በቃ ንስኩም ድምጽ ህዝብኩም ትሆኑ ኣና ድምጽ ነፍሰ ይኸውን ኩልና ግን ከም በዓል ዜና ንስያት ገሊሉ ንሕና ክነግረካ ፈሪሕና ኮና ንኩን ቃል ዘለና ንማንም ሰብ ኣይኮነን ብዘረባ ስፊት ንፊት ተመፂና ከማንሲ ቃል ክንገብር ንኽእል ሰባት ኢና ሓፈሻ ኣነ እንታይ ክዛረብ ደለየ በዓል ወዲ ወረድን ወዲ ስሑልን ስልዕሎም ከማንሲ ኦኬ ሰብ ንዓይ ተዛሪብኒ ተደፊርንስ ኦኬ ፀገም ዘለዎ ኣይኮነን ልዕሊ ዞም ሰባት እዚኦም ዓቕሊ ዘለዎ ሰብ ኣለ ዲ ኮይኑ ተወዲእዎም ካ ተዛሪቦም ክዛረቡ ከለውስ ንምንታይ ዕድል ዘይወሃቡ መን እዚኣ ንሕና ብእልፊ በራይ እኳ ኣይንድፈርኒና ንሕና ክንዛረብ ከለና ብዝኮ ብዛዕባ ናይ ግብፂ ንዛረብ ነርና ኣቦይ ግርማይ እውን እናተዛረበ ትዛረብ ነራ ብታሕቲ ንሕና ኢለኮ ደጋጊምና ኢልና ወላ ወዲ ስሑል ክብል ፀኒሑ ንሕና እዚ ውልቃዊ ሽግር ወላ ሓንቲ የብልናን ብውልቅና ተዝኸውን ወዲ ስሑል ንባዕሉ ሰሪሑ ኣትዩ ደስ ዝበሎ ማኪና ይዝውር ኣሎ ደስ ዝበሎ ይረግፅ ይኽደን ኣሎ ኣነ ኣኮኑ ሕጂ ንሕና ግን ሓፈሻዊ እቲ ህዝቢ ኤርትራ ብሓፈሽኡ ህዝብና ኣብ ሽግር ኣሎ ኢልና ስለንሓስብ ኢና ወላ ንቃልስ ዘለና እምበር ውልቃዊ ሽግር ኮነ ኣየቃልሰኒ የለን ብውልቀይ ተኮይኑ ፅቡቅ ኣለኹ ኣምላኽ መስገን ኣነ ደስ በለኒ ሰሪሐ ኣቱ ደስ በለኒ ይኽደን ይረግፅ ኣለኹ ብሓፈሽኡ ግን ህዝቢ ኤርትራ ሕዋትና ደቂ 17 ናብ ኩናት ይኣትውለው ብጠያየት እናተሰሓት ይወፅ ኣለው ብሓፈሽኡ ኣብ ሊብያ ዘለው ሕዋትና ከምኡ ፅባሕ ይሞት ኣለው ሕጂ ብሊብያ ስመን ዝኣቱ ኣሎ ብምልኦም ይሞት ኣለው ኣብ ባሕሪ ሓፈሻት ንሕናሲ ነባሪ ፍታሕ ነምፅእ ኢና ንብል ዘለና ሕጂ ከምዚ ስለ ዝበልና ሃስ ማንም ሰብ መፂ ኣብ ዝኸቋሸና ኣይክእልኒ ፈቃደኛታት እውን ኣይኮናን ማለት እዩ ተዛረቡ ካ ሓቆም እዮም ክዛረቡ ሕጂ እውን በርጌድና ሓሙዲና ፅባሕ በርጌድና ሓሙዲና ንዘለኣለም በርጌድና ሓሙዲና ሓርነትና ክሳዕ ንእውጅካ ከንቃለስ ኢና ማለት እዩ እልፊ ዓፋፍ ነፋጥ መፂ ብዝኣፉ ክኸፍተልና ግን ፈቃደኛታት ኣይኮና Brother, it's Ada. That's so much, man. Baba, okay. I got them getting this along. And now, them being gay, shalom. Same bed. them being gay, shalom. صباح هذا الله لا يسمع بس يعني بس حكانا salah satu hizib di hadi mede lebih dah tahun. Kan dia makan damai itu konser dia kan. Air bayar aku. Beda. Air bola air bayar. Zebiran balara.
يا مات بس قد فدا ولا وجهك هذا لا ولا العلمان مسبب